السلام عليكم ورحمة الله وبركاته. بسم الله والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም እናበልና ናብ ሎም መዓልቲ ፕሮግራም እውን ንሰብ ፍልጠት ሕተቱ ኣብ ትሕቲ ዝብል ኣርእስቲ፣ ኩሉ ግዜ ኣብዚ ጅምዓትን ሰዓት 4 ማለት እዩ፣ ጅምዓት ከምኡ እውን ሶኒ ሰዓት 4 ብተኸታታሊ ንገብሮ መደብ እዩ። ሸኽ መሓመድ ዓብደላ፣ السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ሎሚ እውን ምሳና ኣሎ። أهلا وسهلا. ከመይ ቀኒኻ? ከመይ ኣሎ ስያም? الحمد لله، نعمة. ሎሚ ዳርጋ 20 መዓልቲ ከይዱ ናብ ይፋረቕ ኣሎ ብሉ። እዋ፣ እቲ ርብዒ ተሪፉ ዘሎ ማለት እዩ። ክልተ ርብዒ ከይዱ ማለት እዩ። ዝኾነ መጀመርታ ዘለዎ መጨረሽታ ኣለዎ። ስብሓንላህ። ጀሚሩ ድማ መጨረሽታ ከይዳ ኣሎ። ነዚ ኣመልኪትና ሸኽ መሓመድ ዓብደላ፣ 10 ኣዋኽር እተን ዝበለፃ ማለት ሰብ ክትዕበለን ወይ ከዓ ሰብ ከዓ ብጣዕሚ ክሰርሓለን ዘለዎ ናይ ወፃኹ ወፃኹ እዩ ዝብል ዘሎ ሕጂ ረመዳን። ስብሓንላህ። ኣብዚ ግዜ እዚ እንታይ ኢና ክንገብር ዘለና ንዝብል ሎም መዓልቲ ከም መደብ ናይ መጀመርታ መእተዊ ኮነና፣ ብዛዕባ እዚ ዓሽር ኣልኣዋኽር ወይ ከዓ ናይ 10 መወዳእታ ረመዳን ከመይ ክንገብር ኣለና? بسم الله الرحمن الرحيم. الحمد لله رب العالمين، وأصلي وأسلم على خير خلق الله أجمعين، نبينا محمد وعلى آله وصحبه أجمعين. ተኸታተልትና ክቡራት፣ ኣብ ኩሉ ዓለም ዘለኹም ኣሕዋትናን ኣሓትናን፣ السلام عليكم ورحمة الله وبركاته. عليكم السلام. እምበኣርከስ ከምዚ ሕጂ ኣቐዲመ ክብሎ ዝጸናሕኩ፣ ዝኾነ መጀመርያ ዘለዎ መጨረሽታ ኣለዎ። ኩሉ ይጅምር እዩ፣ መጨረሽታ ዘይብሉ የለን። በጀካ ረብል ዓለሚን ስብሓነሁ ወተዓላ፣ ስብሓንላህ። الدائم الذي لا يموت. الله لا إله إلا هو الحي القيوم. ወርሒ ረመዳን ከም ልሙድ መጸ መጸ በሃል ነይሩ፣ ኣተወ ኣተወ በሃል ነይሩ፣ ኣትዩ ንሃለና፣ 10 መዓልቲ እኪልና፣ 10 መዓልቲ ድማ ደጊምና። ሕጂ ኣብተን ሳልሳይ ኣፍ ኣብኣተን በጺሕና ማለት እዩ። እዚአን 10 መዓልቲ ተሪፈን ዘለዋ ማለት እዩ። ድሮ እኳኒ ክንደይና በጺሕና? ትሽዓተ ድን ተሪፈን ዘለዋ ዋላ 10? ዳርጋ ማለት እዩ። ከምኡታት እዩ ማለት እዩ። ትሽዓተ ተሪፈ። ዓላ ኩሊ ሓል፣ ረብል ዓለሚን ስብሓነሁ ወተዓላ በቲ ሕክማ ናቱ ስብሓነሁ ወተዓላ፣ እዛ ወርሒ እዚኣ ካብተን 12 ወርሒ መሪጹ ከተፍ ኣቢልልና። ከምዚ ዝኣመሰለ ወርሒ ኣብ ካልእ እቶም ቅድሜና ዝነበረ የለን። ከምዚ ዝኣመሰለ ወርሒ ኢሎም፣ ወርሒ ወላ ብድኾነ ሽም ይኹን፣ ወርሒ ከም ዝኣመሰለ መጺኡ እሞኒ፣ ከም ዝኣመሰለ ኸይራት ዘለዎ ከምኡ ዘሎ ኮይኑ ኣይመስለንን። ኣይነበረን። ብጀካ ኣብዚ ናህና ተደይ ኮይኑ። ከምኡ ድማኒ ጅምዓት። ጅምዓት ርኢኻ ኣለኻ? ነቶም ካልኦት ዝነበሩ ንዓቶም ናብ ካልእ ኣላጊሱ ንዓና እዚኣ ሂብና። እዚኣ ብልጸት እዚኣ ንኡመት ሙሓመድ ሰለላሁ ዐለይሂ ወሰለም እዩ። በስ ንሕና ሊልኣሰፍ እቲ ጅምዓት ከም ግቡእ እቲ ኸይራት ዘለዎ ኣይንጥቀመሉን ኢና። ስለዚ እዛ ወርሒ እዚኣ ድማኒ ካብዛ ዓመት እዚ ኩሉ ጠቕሊሉ ረብል ዓለም እዚኣ ሂብና ኣሎ። ኣብዛ ወርሒ እዚኣ ድማኒ፣ እዘን 10 መዓልቲ ናይ መጨረሽታ ዘለዋ ሰን ዝበለጻ ገይርወን። ካብዘን 10 መዓልቲ ድማኒ እተን መበል 21፣ 23፣ 25፣ 27፣ 29 ዝበለጻ ገይርወን። ካብዚአን ኩለን እዚአን ድማኒ ለይለተል ቀድር ዝበለጸት ገይርዋ። ኣብቲ ውሽጢ ረመዳን ሲ ዘዝበለጸ፣ ዘዝበለጸ፣ ዘዝበለጸ ነገራት ኣሎ። ሊኣኑ መዓልትታት ሓደ ክኸውን ኣይክእልን እዩ። ጅምዓት ከም ሓሙስ ክኸውን ኣይክእልን እዩ፣ ከም ቀዳም ክኸውን ኣይክእልን እዩ። ጅምዓት ዝበለጸ እዩ። እዚ ረመዳን ማ ኩሉ ጽቡቕ ከሎ፣ ግን እተን ናይ መጨረሻ ዘለዋ ዝበለጻ እየን። ስብሓንላህ። እተን ኣውታር ዝተባሃለ ብትግርኛ እንድዒ እንታይ ከም ዝበሃል ኣይፈልጦን እየ። እወ፣ እዚ ኦድ ናምበር ብሎ። እወ፣ እወ። እሱ ርኢኻ ኣለኻ፣ እዚ ድማ ዝበለፀ ብዝያዳ። እወ። ንምንታይ እዩ ብልፀቱ እዚ? ሊኣኑ እታ ለይለት ልቀድር እወ። ኣብተን ኣውታር፣ ያኒ ኣብ ዕለት 22 ኣይትመፅን እያ ለይለት ልቀድር። ወላ 24 ወላ 26 ወላ 28። ላኪን 21 እወ። ምናልባት እወ። 23፣ እወ። 25፣ 27፣ 29። እወ። ስለዚ እዚአን ዝበለፃ እየን። ሕራይ እሞ እንታይ እየን በሊፀን እሞ? እወ ብልፀተን እንታይ እዩ? ምእንትን እቲ ብልፀተን እወ። እቲ ፅልዋ ናተን ክሽፍነና ምእንታን እወ። ከም ዝኣመሰለ ተግባር ክንገብር ኣለና። እዚ ተግባር እዚ እንታይ እዩ? ክንቀዳደም። እወ። ሕጂ الإمام ابن الجوزي رحمه الله እንታይ ይብል? እወ። እንድሕር ቅድድም ናይ ኣፍራስ እንድሕር ኣሎ ኮይኑ፣ እወ። እተን ኣፍራስ ንፉዓት፣ ብሉፃት ኣፍራስ ክጅምር ከሎ እቲ ውድድር፣ እወ። እቲ ሓይለን ኩሉ ኣብ ቅድሚ፣ ኣብ መጀመርታ ኣይወንዝፈኦን እየን። እወ። ያኒ እቲ ሓይለን ኩሉ እንድሕር ወንዚፈንኦ፣ እወ። ኣብ መጨረሽታ እንታይ ክኾና እየን? ክደኽማ እየን። ክደኽማ እየን። እወ። እቲ ሓይለን ኣብ ውሽጠን ዓቢጠን እወ። ቀስ ኢለን ኸዳ ይኸዳ ኸዳ። እተን ኣፍራስ ኣቐዲመን ዘለዋ እሳተን እቲ ሓይለን ይኸይድ ኣሎ። እወ። ሕጂ ኣብቲ መጨረሻ ጅሮ ክበፅሓ ከለዋ እወ። እቲ ኩሉ ሓይለን ተዓቢጡ ዝነበረ የውፅኦ። እወ። ሽዑ እንታይ ይኾና? ቀዳማይ፣ ካልኣይ፣ ሳልሳይ ኣውታት። እወ፣ ስብሓን ኣውታት በፅሕ። እወ። ሕጂ ድማ ንዓና ድማኒ 10 መዓልቲ ሓሊፉ፣ 20 መዓልቲ ሓሊፉ፣ እወ። ንሕና ሕጂ እዚ ኩሉ ሓይሊ ዘለና፣ እወ። ናይዚ ኩሉ ዝሓለፈ ናይ 20 መዓልቲ እወ። ኣብዘን 10 መዓልቲ ከነውፅኦ ኣለና። እወ። ሕራይ እንታይ ኢና ክንገብር? ሰይድና መሓመድ ዓለይሂ ሰላቱ ወሰላም ዓቢ ኣብነት እዮም ንዓና። እወ። ብቃሎምን እወ። ብተግባሮምን። እወ። ስለዚ መሪሖምና እዮም። እንታይ ይብሉ ሰሓባ ረዲየላሁ ዐንሁም? كان النبي عليه السلام إذا دخل العشر شد مئزره وأيقظ أهله وأحيا ليله. شد مئزره እንታይ ማለት እዩ? መዓንጡ ሸጥ ኣቢሉ ቅናት ወይ ቅናት ኣሲሩ። ኣሲሩ። እወ። ሸጠጥ ኣቢሉ። እወ። ሕጂ ብክልተ ተፍሲር ይፍስርዎ ዑለማ። እወ። ገሊኦም እንታይ ይብሉኻ? እወ፣ ነንስቲ ምቕራብ ገዲፍዎ፣ ያኑ ናብ ዒባዳ ጥራሕ ስለ ዝኾነ። እወ። ገሊኦም እንታይ ይብሉኻ? እዚ ናይ ሓቦ ጉዳይ እዩ። ሓቦኛ ሰብ እንታይ ዝገብር? እወ። እስር ኣቢሉ ቅናት ኣሲሩ፣ እወ። ሸበድበድ ይብል፣ እወ። ይሰርሕ። እወ። ያኑ ሕጉዞ እዩ። ከምኡታት ገይሮም ድማ ሰይድና መሓመድ ዓለይሂ ሰላቱ ወሰላም እወ። ከምኡ ገይሮም፣ ሓቦ ገይሮም። ስለዚ ምእንቲ ነዚ ጉዳይ እዚ ኣብ ተግባር ክውዕል ምእንታን እወ። ናበይ ኣትው ነይሮም? ኣልእዕትካፍ ኣትው ነይሮም። እወ። ኣልእዕትካፍ እንታይ ማለት እዩ? ኣብ መስጊድ ኣትዮም ለይለት 21 ፅባሕ እያ 21 ክትበሃል ከላ ፀሓይ ምስ ዓረበት እወ። ኣትዮም መስጊዶም እወ። ኣብኣ ኮይኖም ይሰግዱ፣ ይቐርኡ፣ ኩሉ ዒባዳታት ይገብርዎ። እወ። ብልዒ ድማ ጥዕም ጥዕም ኣቢሎም፣ እወ። ቀልቀል ድማ ወይ ተኣሽሙ ድሕር ኣሎ ድማ ኪድ ኢሎም እወ። ያዕኒ ላ ዕላል የብላ፣ እወ። ወላ ምዝራብ የብላ፣ ወላ ስኦልካ ግዜ ምጥፋእ የብላ፣ ወላ እወ። ሙሰልሰላት የብላ፣ ወላ ቴሌቪዝዮን የብላ፣ ወላ ገለ የብላ። እወ። መስጊድ ካብ ኩሉ ተቢልካ ተቋራሪፅካ መዓልቲ ኣብ መስጊድ። ምስ ረብል ዓለሚን ትሓሉ። እወ። እወ። ስለዚ ኢዕቲካፍ ክገብር ዝከኣሎ ኣብዘን ለያሊ እዚኣተን፣ ኣብዘን መዓልትታት እዚኣተን እወ። ዝበለፀ እዩ። ሊኣኑ ካብ ኩሉ መሻቀል ዱንያ እወ። የብለካ እዩ፣ የገላግለካ እዩ። እወ። ስለዚ ሰይድና መሓመድ ዓለይሂ ሰላቱ ሰላም ኢዕቲካፍ ገይሮም ቁርኣኖም ይቐርኡ ነይሮም፣ ሰላቶም ይሰግዱ ነይሮም፣ እወ። ሰደቆም ይስድቁ ነይሮም፣ እወ። ዱዓ ገብሩ ነይሮም፣ ክሳብ ፈጅሪ ከምኡ ገይሮም ይቕፅሉ ነይሮም። እወ። ካብ ድሕሪ መቕሪብ ጀሚሮም ክሳብ ፈጅሪ ከምኡ ገብሩ ነይሮም። ስለዚ ንሕና ምእንትን ክንዕወት ኣብዘን 10 መዓልቲ እዚኣተን እወ። እዚ ኩሉ ንብሎ ዘለና ክንቃለሶ ኣለና። እወ። መቕሪብ ክትእዘን ኮላ፣ ክትጅምር ኮላ፣ ብስሚላህ ኢልና ቁርኣን ዲና ክንቀርእ፣ ንረብል ዓለሚን ክንዝክር፣ ሰደቃ ዲና ክንስደቕ፣ ዱዓ ዲና ክንገብር፣ ቅያም ሌል ዲና ክንገብር፣ ድሕሪ ሰላት ልዕሻ ማለት እየ ኣነ። እወ። ከምኡ እንዳበልካ እቲ ግዜናስ ብኡ ክሓልፍ ኣሎ። ቁሩብተይ ጁዙእ ቀሪእካ፣ ፅንሕ ኢልካ ድማ ናብ ዱዓ ሓሊፍካ፣ ፅንሕ ኢልካ ድማ ናብ ኣዝካር ሓሊፍካ፣ ከምኡ እንዳበልካ ኣብቲ ከባቢ ናይ ረብል ዓለሚን ኣብኡ ጥራሕ ኢኻ ኣብቲ ረቢ ሸንኮለል ዝደልዮ ትብል። ኩሉ፣ እወ። እወ፣ ኣብ ከባቢ ናይ ረብል ዓለሚን። እወ። ኣብቲ እታሽሙ ዒባዳ ንበሎ። ኣብ ዋላ ኣብቲ ካንሸሎ ንበሎ። ካብኡ እወ። ካይወፀኻ ኣብኣ ጥራሕ እወ። ሸንኮለል ትብል። እወ። ዒባዳ። እወ። ሊኣኑ፣ ጠይብ፣ እዚ ኩሉ እዚ ንገብሮ ዘለና ንምንታይ እዩ? እወ፣ ኣወለን ቀዳማይ ነገር፣ እዚ ኩሉ ትገብሮ ዘለኻ ኣብቲ ሚዛን ናትካ ይኣትው ኣሎ። እወ። ካልኣይ፣ እዛ ብልፅቲ ዝኾነት ለይለት ልቀድር ተባህለት፣ ንዓ ክትረክብ ምእንታን። ንዓ ክትረክብ ድማ ቀፃሊ ዝኾነ ዒባዳ ክትካይድ ኣለካ። እወ፣ ገሊኦም ዑለማ ኢሎም ደሓን፣ እንድሕር ሓሚቕካ ኣብተን ኣውታር፣ 21፣ 23፣ 25፣ 27፣ 29። ተተኻኢሉ ብኩሉ፣ ተለይኮን ኣብዚአን። ሓደ መዓልቲ እንዳሰገርካ ማለት እዩ። እወ፣ ያዕኒ ማለት ሲ እንዳሰገርካ እንድሕር ይሽግረካ ኮይኑ፣ ላኪን ኣብዚአን ክትሽገር የብልካ። ሕራይ፣ ከምኡ እንዳልካ ድማ ሽጋብ ኣብ መጨረሽታ። ሕጂ ካብ መጀመርታ ክሳብ መጨረሽታ ብዒባዳ ጥራሕ ዘሕልፎ ለይለት ልቀድር ክረኽባ ድዩ ይረኽባን? ብሓቂ ክረኽባ እዩ። ንምንታይ? ለኣኑ እቲ ግዜኡ ኩሉ ኣብኡ ኣብዚ ዒባዳ ጥራሕ እዩ ዘሕልፎ ዘሎ ማለት እዩ። ዳሕራይ ክንደይ እየን? ኩለን ተጠቕሊለን ሲ 10 መዓልቲ እየን። እኳ 30 መዓልቲ ትኸውን ምኸበደ ነይሩ፣ ቁሩብ ትኸውን፣ 20 ትኸውን ምኸበደ፣ ላኪን እዚአን 10 እየን። ካብ ኩሉ መሻቕልና ተገላጊልና ናብዚአን ክንኣቱ ኣድላይ እዩ። ስለዚ በዚ ጌርና ኢና ከነብሎ። ናይ መጨረሽታ ቃል ናይዚ ጉዳይ እዚ፣ ምእንትን እንታይ ኢና እሞ ክንገብር፣ እንታይ ኢና ክንሰርሕ ካይበሃል ምእንታን ኣብዘን ኣርባዕተ እዚኣተን ነተኩር። እንታይ እንታይ? ቀዳማይ ቁርኣን፣ ሊኣኑ እዚ ሻህር ቁርኣን እዩ። ካልኣይ ቅያም ሌል፣ من قام رمضان إيمانا واحتسابا غفر له ما تقدم من ذنبه، من قام ليلة القدر إيمانا واحتسابا غفر له ما تقدم من ذنبه. ሳልሳይ ሰደቃ፣ ሊኣኑ ሰይድና መሓመድ ዓለይሂ ሰላቱ ወሰላም كان أجود الناس وكان أجود ما يكون في رمضان. لا شك إنه في العشر الأواخر ድማ ዝያዳ ክኸውን እዩ። ስለዚ ሰደቃ ድማ ነብዝሕ ማለት እዩ። ራብዓይ፣ ዱዓ። ዱዓ። ዱዓ ንነብስኻ፣ ንስድራ ቤትካ፣ ንደቅኻ፣ ንወለድኻ፣ ንዘመድካ፣ ወላ ኣስማት ሽግር ኣይኮነን፣ ክተምፅእ ትኽእል ኢኻ። ንዘለዉ ንዝሞቱን። ንኹሉ፣ ነዛ ኡማ፣ ኣልኡማ ልእስላሚያ፣ ንሃገርና፣ ንጎረቤትና፣ ንኹሉ። ንሕና ኣብ ናይ ውሽጢ ነብስና እንድሕር ኣውፂናዮ፣ የምኪን ግዜ ኣይኣኽለናን እዩ። ሊኣኑ ውሽጢ ነብስና ዘሎ ብዙሕ እዩ ዘሎ። ናይ ኣዱንያን ናይ ኣኺራን። ስለዚ ሰይድና መሓመድ ዓለይሂ ሰላም ካብቲ ጥዑም ኣድዕያ ዝገደፉልና ዓለይሂ ሰላቱ ወሰላም እንታይ ኢሎም? اللهم أصلح لي ديني الذي هو عصمة أمري። ናይ ዲንካ ዱዓ ምግባር። وأصلح لي دنياي التي فيها معاشي። ኣነ ብዱንያ እየ ዘቐመጥሎ፣ ኣጸብቐለይ፣ ኣዱንያ የጸብቐለይ። وأصلح لي آخرتي التي إليها معادي። መጨረሽታ ተኣሽሙየ መቐማጠይ ናይ ዘለኣለም ኣብ ኣኺራ ሰኒ ንዓ ድማ ጸብቐለይ። واجعل الحياة ህይወተይ፣ واجعل الحياة زيادة لي في كل خير። ኣብ ኩሉ ኸይር ሲ እዛ ህይወተይ ስኒ ዝያዳ ኸይር ግበረለይ። واجعل الموت راحة لي من كل شر። ሞት ድማኒ ካብ ኩሉ ሸር ድማኒ እስትርሓን ግበረለይ። ዘዕርፈሉ፣ ዕርፍቲ ግበረለይ። ከምኡ ኢሎም ዱዓ ገብሩ ነይሮም። ربنا آتنا في الدنيا حسنة وفي الآخرة حسنة وقنا عذاب النار። ንስትና ዓኢሻ ረዲየላሁ ዓንሃ ምስ ሓተተቶም እንታይ ክብል ምስ በለቶም እንታይ ኢሎማ? قولي اللهم إنك عفو تحب العفو فاعف عني. وفي رواية اللهم إنك عفو كريم تحب العفو فاعف عني። ከምዚታት እናበልካ ዱዓ ትገብር። ጠይብ፣ ናይ ካልእ ዱዓ ክትገብር ዲኻ? እወ፣ ነደይ ኣሕውያ፣ ነቦይ ርሓሞ፣ ኣብ ቀብሩ እዩ ዘሎ፣ ወደይ ኣስላሓለይ፣ ሽግር ናይ ገንዘብ ኣለኒ ሃበኒ፣ ኩሉ ጠቕሊልካ ክትብል ትኽእል ኢኻ። ረብል ዓለሚን ማ ይሰምዓካ እዩ ማለት ናይ ወዲ ሰብ ድሌት ብዙሕ እዩ። ከም ብዙሕ እዩ፣ ዝበልካዮ፣ ብዙሕ። ዱዓ እውን ብዙሕ የድሊ ማለት እዩ። ላ ሸክ። ጠይብ፣ ሸኽ መሓመድ ዓብደላ፣ ኣብዚ ምናልባት ከይንሰግራ፣ ኣብ ብዙሕ ግዜ ሰብ ተረድኡ ኣብ ለይለቱል ቀድር ገሊኡ ጌጋ ዝርድኦ ነገራት ኣሎ። ኣብ ለይለቱል ቀድር እታ ለይለቱል ቀድር እንታይ እያ? ከምዚ ዝረኣይ ነገር ይመስሎም ገሊኦም፣ ገለ ነገር ዝመጾም ይመስሎም፣ ወይ ብርሃን ድዩ ክመጾም፣ ወይ ገለ ዝጽበዩ ሰባት ኣለዉ። ስለዚ ከምኡ እውን ሓደ ሓደ ዘይከውን ነገራት፣ ከምዚ ታሪኻት ይዝረብ እሞ ከምኡ ይመስሎ ሰብ። ለይለቱል ቀድር ክንብል ከለና እንታይ እዩ ዝመጽእ? እንታይ እዩ ዝጽበ እታ ለይቲ እቲኣ ማለት እዩ? ኣወለን ለይለቱል ቀድር እንታይ ማለት እዩ? ለይለት ኣልቀድር፣ እዛ ቃል እዚኣ ኣልቀድር እንታይ ማለት? ኣልቀድር ማለት ኣሸረፍ፣ ክብሪ ማለት እዩ። እዛ ለይቲ እዚኣ ስኒ ክብሪ ዘለዋ፣ ሸረፍ ዘለዋ፣ ዓዛማ ዘለዋ ለይላ። ለይለት ኣልቀድር ድማ ብኻልእ ማዕና ድማኒ እዛ ለይቲ እዚኣ፣ እዛ ለይላ እዚኣ ናይ ዓመት ዝመጽእ ዘሎ ኩነታት፣ ናይ ሞት ኮይኑ፣ ናይ ዝውለድ ኮይኑ፣ ናይ ርዝቂ ኮይኑ፣ ናይ ካልእ ኮይኑ፣ ናይ ኩሉ እዚ ተቅዲራት ካብ ለውሕ ልማሕፉዝ ይወፅእ ማለት እዩ። ሪኢኻ ኣለኻ? እዎ። ለይለት ልቀድር ክትበሃል ከላ ድማ፣ ኣልቀድር ድማ ናብ ጉዳይ ናይ ናብራኻ ምፅብባብ። ሊኣኑ ቀደረ ዓለይህ ኣይ ضየቀ ዓለይህ። እዎ። ኩሉ እዚታት ማዕና ክህቦ ክእል እዩ። እዎ። ላኪን እቲ መሰረት እዚኣ ለይላ እዚኣ ለይለት ኣሸረፍ፣ ኣይዋ። ናይ ክብሪ እያ። እዎ። ሪኢኻ ኣለኻ? እዎ። ሕራይ። ሀል እዛ ለይላ እዚኣ እዎ። ምልክት ኣለዋ ድዩ? እዎ፣ ምልክት ኣለዋ። እዎ። ሰይድና መሓመድ ዓለይሂ ሰላም ነጊሮምና እዮም። ሰለላሁ ዐለይሂ ወሰለም። እንታይ እቲ ምልክታታ? እዎ። ምልክታ ይምኪን ዱዓ እናገበርካ ኣለኹም እትሪኦ እንትኸውን። እዎ። ግን እታ ለይላ እቲኣ ምስ ሓለፈት እዎ። ይርዳእካ። ኣወለን እታ ለይላ እቲኣ ቅሳነት ዘለዋ ለይላ እያ። እዎ። ሰላም ህድኣት። እያ። እዎ። ወላ ራብሻ የለ፣ ወላ ዕግርግር የለ፣ ወላ ኣኻልብ ሕሑእ ዝብል ኣይትሰምዕ፣ እዎ። ወላ ኩሉ ህድእ ዝበለ። እዎ። ካልኣይ ፀሓይ ንፅባሒታ ትወፅእ፣ እዎ። እቲ ብርሃን ናታ ንዓይኒ ዘይጎድእ። ዝደጉሕ እዎ። ተኣሽሙ የብላን፣ ሽዓዕ የብላን። እዎ። ሪኢኻ ኣለኻ? እዎ። እዚታት ሪኢኻ ምልክት ኣለዋ። ላኪን ንሕና እንታይ ኢና ንብል ዳኢመን? ነዚታት ክንርኢ ኢልና ክንሻቐል የብልናን። እዎ። ንሕና እንታይ እዩ ኣዚዝና ዘሎ ረብል ዓለሚን? እዎ። ኣብዘን 10 መዓልቲ ዘለዋ ስኒ ተቓለሱ። እዎ። ነቲ ለይለት ልቀድር ክትረኽቡ። እዎ። ወፅያ ድያ ኣይወፀትን ድያ፣ ፅባሕ ድያ ድሕሪኡ ድያ ዋላ ሓሊፋ ድያ፣ እዎ። ብዘይ ሽግር። እዎ። ንሕና እንታይ እዩ ዘለና ሕጂ? ካብ መጀመርታ ጀሚርና ስጋብ መጨረሽታ፣ እዎ። ያ ኣላህ፣ ሰላትና፣ ዱዓና፣ እዎ። ቁርኣንና፣ ኸይራትና፣ ኩሉ ክንገብር ክንቃለስ ኣለና። ተቐበለልካ ረቢ። እወ። እዎ። እዚ 27 ድያ ነይራ፣ 29 ድያ፣ ዋላ 25 ድያ፣ ብዘይ ሸግር። እዎ። ላኪን ኣነ ኣብዚ መዓልትታት እዚ ምስ ረቢ እየ ነይረ። እዎ። ስለዚ እቲ ኩለን ጠቕሊሉ ዝቃለሰን እዎ። እታ ለይለት ልቀድር ኣርኪብዋ ኣሎ ማለት እዩ። ብዘይ ስለዚ ንሕና እቲ ግቡእ ናታ ጥራሕ ክንገብር ኣለና። እወ። እዎ። እዚ ኣብ መዓስ እያ? እንታይ ኣሎ መሰለካ ግዲኡ? እወ፣ ፅባሒቲ ወፅየ ስኒ ፀሓይ ከምዚኣ ነይራ። እሞ ካላስ ሓሊፋ ማለት እዩ። እዎ። እዚታት ደሸግረካ ኣይኮነን። ወይ ከዓ ዝፅበይ ክርኢ ሓደ እወ። ነገር ሎሚ ድያ ኣይኮነትን እወ። እናበሉ ነዚታት ስኒ ዝፃረፈና ብኡታት ክንሻቐል የብልናን። የብልናን። ባረከላሁ ፊክ። ጀዛከላሁ ኸይረን። እሞ ናብቲ መደብ ክንሓልፍ ማለት እዩ። ሕቶታት ኣለና። መርሓባ። ዝሓለፈ ግዜ እውን ኣብ ኔት ዝሓተትዎ እንታይ እዩ ዘየበልናዮ? ሓደ እወ። እንታይ ይብል ኣሎ ሓውና፣ ዘካት ኣልማል ንስድራኻ፣ ሓፍትኻ ወይ ሓውኻ ንገዛ ኸራይ ክኸፍሉ ኢልካ ክትህቦም ዶ ሓይሲ ወይሲ ክትመቓቕሎም ንኩሎም? ንሓደ ሰብ ማለት እዩ። ንሓደ ሰብ ክትጥቀመሉ ኢልካ ገዛ ኸራዩ ይኸፍል ዶ? ወላ ሕጂ 10,000 እንድሕር ኮይኑ ገዛ ኸራዩ ንሓደ ሰብ ዶ ክትህቦ ክኸፍሎ ይሓይሲ ወይ ዝተፈላለየ ሰባት እወ። ክትህቦም? ያኒ ከ2,000 ገለ ክትህቦም። ስለዚ ንሓደ ዶ ሓይሽ ወይ ንብዙሓት? ዳኢመን እንታይ እዩ ዘሎ መስለካ? ንሕና ሓንሳእ ሓንሳእ ኣረኣእያና ሓፂር ኣረኣእያ ይኸውን። ገሊኡ ሰብ እንታይ ይብለካ? ኣነ ነዞም ኩሎም ኣብዚ ዘሎ ኩሎም ክህቦም ደልየ ኣለኹ ይብለካ። እወ። ጠይብ፣ እቲ ገንዘብካ ትህቦ ዘለኻ ክንዲ ምንታይ እዩ? እዚ በዓል፣ ያኒ ኣለዉ፣ ያኒ ካብቲ ዝገርመካ ኣለዉ፣ እዞም ሃፋትም ኣለዉ ገሊኦም እወ። ዘካት ናቶም ብልመላይን፣ እወ። 2 ሚልዮን፣ 3 ሚልዮን ዝኾነ ዘካት ናቶም ኣለዉ። እወ። እዚኦም ከምኡ ክብሉ ከለዉ የመልክዓሎም እዩ። እወ። እወ። ሊኣኑ 3 ሚልዮን እንድሕር ኣለዎ ኮይኑ፣ እዘን 3 ሚልዮን ሙምኪን ን1,000 ሰብ ከብፅሓሎም ይኽእል እዩ፣ ወክረብሑ ይኽእሉ እዮም። እወ። ሪኢኻ ኣለኻ? ሊኣኑ እወ። ብዙሕ እዩ። ላኪን ሓደ እተን ዘካት ናቱ 5,000 እየን። እወ። እዘን 5,000 እዚኣተን ሕጂ ናብ 50 ሰብ ወላ ናብ 100 ሰብ ከብፅሐን ይደሊ። እወ። ክንደይ እየን ክበፅሖ ነፍሲ ወከፍ ኩሉ? 50 ቅርሺ ገለ። እንታይ ንገብራ እዛ 50 ቅርሺ? እንታይ ክትገብር እያ? እወ። ወላ ሓንቲ ትገብርን እያ። እወ። ግን ኣክንዲ ከምኡ ዝገብር ናብ ክልተ ወይ እወ። ናብ ሰለስተ መቐል ተብለን እወ። ርብሓት ዘለወን። ያኒ ኣነ ነዚ ክጥቀሙሉ ዝኽእሉ ማለት እዩ። እወ፣ ማለት ነዚ ክህቦ ከለኹ ስኒ፣ እወ። እወ፣ እዚአን ሂበየ ዘለኹ ፍዕለን ክጠቕመኦ ከላ እየን። እወ። ላኪን ኣሸራሪፈ ተብለን ከ፣ ላዚ ተጠቀመ፣ ወላ እዚ ተጠቀመ፣ ወላ እዚ ተጠቀመ፣ እወ። ጥራሕ ንሽም መቒለ ይበሃል። እወ። ስለዚ እንታይ ኢና ንገብር? እቲ ምሳ ብደይ ሸግር፣ 10 ድየን፣ 20 ድየን፣ ብደይ ሸግር። እወ። እዚ ገንዘብ ምሳኻ ዘሎ ክትመቕሎ ከለኻ፣ ከም ዝጠቅም ጌርካ ምቐሎ። እወ። ንሓደ ሰብ ድሕሪ ክኸውን እንተኾይኑ፣ ደሓን ዝሸግር ኣይኮነን። እወ። ሊኣኑ ናብ ክልተ ሰብ ተመቒልካዮ፣ ላዚ ተጠቀመ፣ ወላ እዚ ኩሎም ሽግሮም ኣይተጠቀመ። ኣይፈትሑላን እዮም። ወላ ሓንቲ። ግን እቲ ሓደ ግን ኣገልዲሰ ተኣሽሙ ሽግሩ እንታይ እዮም ፈትሓላ ዝብሎ? ኣሎ። ከምዚ መርስሒ፣ እወ። ስቕልካ መርስሒ እወ፣ ትንክፍ ተብሎ። ንእሽተይ ሂብካ እወ። ከምኡ ትኸውን። ላ፣ እወ። ብሓቂ ነዚ ክህቦ ከለኹ፣ እወ፣ የርብሖ እየን፣ ክጠቕሞ ከላ እየን። እወ። ነዚ ካልኣይ ክህቦ ከለኹ ክጠቕሞ እየን። እወ። ዋላ ናብ ሓደ ተጠቕለለ ብደይ ሸግር። እወ። ስለዚ በዚ ተሓሳሳብ ጌርና እወ። ጠብዓን ኣብ መጨረሽታ ዋላ ኣብ ሻሪፉ ተመቐለን ተጋጊኻ ክንብሎ ይንኽእል ኢና። ሸርዓን ወዚዕዎን እዩ፣ ሊኣኑ እቶም ዝወስዱ ኣለዉ ይግብኦም እዩ። ግን ዝሓሸ ዝበለፀ ከምዚ ኣመቓቕላ ጌርካ ክትመቕሎ ኣለካ ኢና ንብል። ንሓፍተይ ንሓወይ ክህቦም ይኽእል ዲኻ? ኣብ ኣላ ምስኣ። ድሓን ድሕር ሙሕታጂን ድሕር ኮይኖም፣ ጠብዓን። ይኽእል እዩ። ባረከላሁ ፊክ። እንታይ ይብሎ ኣሎ ሓደ ሓውና፣ ሓደ ሰብ ኮነ ኢሉ ኣፍጢሩ ነይሩ። እዚኣ ዝሓለፈት ግዜ እያ ነይራ። ሓደ እንታይ ይብሎ ኣሎ፣ ክገይሽ ስለ ዝኾነ ንያ ገይሩ ከፍጥር ግን ኣየፍጠረን። ጾሙ ሰሒሕ ዶ? ሕጂ እሱ ርኢኻ፣ ክገይሽ ደልዩ ሲ፣ ሕጂ ክገይሽ ስለ ዝኾነ፣ ኣብ ንይኡ ከፍጥር እዩ ደልዩ። ጸይሙ ይኮነን። ምሽ ዶኒ? ሕጂ ኣፍጢሩ ድዩ ወላ ንያ ገይሩ ንኸፍጥር እዩ? ንያ ጥራሕ እዩ ገይሩ። እወ፣ ንያ ገይሩ። إنما الأعمال بالنيات وإنما لكل امرئ ما نوى። ሕጂ እሱ ንጽባሕ ስኒ ኣፍጢረ እየ ክውዕል እዩ ዝብል ኣሎ። ጸይመ ክውዕል እየ ኣይኮነን ዝብል ኣሎ። ስለዚ ኣፍጢሩ እዩ ዘሎ። ወላ ተጸመ። ወላ ተጸመ። ስለዚ ወላ፣ ያኒ፣ እንታይ ምስለካ ገሊኡ እቲ ኣነጺርካ ደይምሕሳብ እኳ እዩ። ንሕና ኣብ ገሊኦም ኣብ መጀመርታ ረመዳን እንታይ እዮም ሓቶኻ? ንያ ናይ ስያም ረመዳን ስኒ ግዴታ ድዩ ኩሉ መዓልቲ ንጽባሒታ መዓልታዊ። መዓልታዊ ድያ ክገብር ንያ ይብለካ? ላ፣ ሓንቲ ብጠቕላላ ተኣኽለካ እያ ትብሎ። እዚኣ ተስተውዕለላ እዛ ሕቶ እዚኣ ኣይምሓተተን ነይሩ። ንምንታይ? ጣለማ ያኒ እሱ ካብ መጀመርታ ወርሒ ንያ ገይሩ ንክትፀውም። ላኪን ንፅባሒታ፣ ንዛ መዓልቲ እዚኣ፣ ንፅባሒታ፣ ኣፍጢረ እየ ክውዕል፣ ኣነ ክገይሸ ኢሉ ኣሎ። እንድሕር እታ ንያ ብኣ ገይራ ቀፂላ፣ እንድሕር ዘይተቐየረት እታ ንያ፣ ያኒ ማለተይ ስኒ ብለይቲ ከሎ እንድሕር ዘይቀየራ፣ ንፅባሒቱ ከምኣ ኢሉ እንድሕር ሓዲሩ፣ ኣፍጢሩ እዩ ዘሎ፣ ወላ ፀይሙ ተወዓለ ክቐድያ ኣለዎ ማለት እዩ። ምናልባት፣ ከምዚ እንተበለ ኸኒ፣ ወይ ይፀውም ወይ ኣይፀውምን ዝብል ነገር ንምንታይ ከምኡ ንብል? ምናልባት፣ ንምንታይ ከምኡ ትብል? ደሓን ኣክንኡ ተኣቱ፣ ካላስ ፅባሕ ንግሆ ኣነ ክፀውም እየ ኢልካ ፁም። ድሕር ካላስ እታ መገሻኻ እንድሕር ጀሚርካ፣ ከፍ ኢልካ ብላዕ፣ ወላ ሓንቲ። ሩኽሳ ስለ ዘለካ ኣይወ፣ ሩኽሳ ኣለካ። ሓደ ሓውና ከዓ ኣብዚ እንታይ ይብል ኣሎ? ቁኑት ኣብ ፍርቂ ረመዳን ክሳብ መወዳእታ ረመዳን ፅቡቕ ዶ? ገሊኦም ኣሻፍዕያ ከምኡ ይብሉ። ኣሻፍዕያ እንታይ እዮም ዝብሉ? ቁኑት ካብ ፍርቂ ረመዳን እዩ ዝጅምር ይብሉ። ላኪን ተረኣኻዮ እቲ ትሕዝቶ ናቶም፣ ያኒ እቲ ቁኑት ኣብ ረመዳን ኩሉ እዩ ዝኸውን። ጠብዓን ከምኡ ክንብል ከለና ድማኒ ኩሉ መዓልቲ ማለት ኣይኮነን። ያኒ እቲ ቁኑት ትገብር፣ ሓደ ሓደ መዓልቲ ድማ ትገድፍ። ሊኣኑ ዋጅብ ኣይኮነን፣ ሱና እዩ። ተረዲእካ ኣሎ? ስለዚ፣ ካብ ፍርቂ ረመዳን ከምኡ ተገበርካ ዶ ሓይሽ እዩ ዝብል ኣሎ። እቲ ቁኑት ብገዛእ ርእሱ ፅቡቕ እዩ። ግን ካብ ፍርቂ ዋላ ካብ ርብዒ ክትብሎ ኣይኮነን እቲ ዘረባ። እቲ ዘረባ ዘሎ፣ ዋላ ካብ መጀመርታ ረመዳን ተገበርካዮ ሽግር ኣይኮነን። ግን ኣገዳሲ ጉዳይ ዘሎ መዓልታዊ ክኸውን የብሉን፣ ምእንትን ከም ዋጅብ ካይርእይዎ እቲ ሰብ። ግን ድሕሪ 15 መዓልቲ ምናልባት። ኣሻፍዕያ ከምኡ ብሉ። ሻፍዕያ እቲ፣ ላ፣ ናይ ቁኑት ዲኻ ትብል ኣለኻ ዋላ ናይ ተኣሽሙ ናይ ቁኑት ኣብ ተሃጁድ? ዊትር ከይከውን። ደሓን። ዱዓ ምግባር። ኣልቁኑት፣ ኣነቢ ዓለይሂ ሰላም ሓንሳ ሓንሳ ቁኑት ይገብርን ሓንሳ ሓንሳ ይገድፍ ነይሩ። ከምኡ ክንከውን ኣለና። ብሓፂሩ። ሓታ ዋላ እቲ ሰብ እውን ከም ዝበልካዮ እወ፣ ሊኣኑ ከም ሰብ ፈራኢድ ከም ፈርድ ብቐፃሊ ኮይኑ። ንሕቆም ንገብር ኮይና ከም ዋጅብ ገይሩ እዩ ዝወስዶ ሰብ። ዋጅብ ኣይኮነን። القنوت ليس بواجب وسنة من النبي عليه الصلاة والسلام. ባረከላሁ ፊክ። ሓደ ይብል ኣሎ፣ ብሕማም ክፀውም ዘይክእል እንታይ ክገብር ኣለዎ ትብል እያ። ድሕሪ ፋስል ዶ ክንምልሳ? طيب، ብሕማም إن شاء الله. ክፀውም፣ ፋስል ኣላትና። ክቡራት ተኸታተልቲ፣ ድሕሪ ምዛ መሰጋገሪ ክንምለሰኩም ኢና። ምሳና ፅንሑ። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸዓ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪፀ ከምፅአ ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ንራኸብ። ነቢና ሰለላሁ ዐለይሂ ወሰለም ኣብ መወዳእታ ረመዳን 10 መዓልቲ ለይለቱል ቀድር ክረኽብዋ ተመንዮም፣ ብፍላይ ኣብተን ናይ ለይቲ ዊትር። እብኒ ዓባስ ረዲየላሁ ዐንሁ ነቢና ሰለላሁ ዐለይሂ ወሰለም ከምዚ ኢሎም ይብል፣ ለይለቱል ቀድር ኣብ መወዳእታ 10 መዓልትታት ረመዳን ድለይዋ፣ ብፍላይ ድማ ኣብ 25፣ ኣብ 27፣ ኣብ 29 ትኸውን እያ ኢሎም። ኣብ መበል 26 መዓልቲ ፀሓይ ምስ ዓረበት፣ መበል 27 ምስ ኣተወ ለይለቱል ቀድር ትኾኖ ናይ ተስፋ ለይቲ እያ። ስለዚኦም ድማ ነቢና ሰለላሁ ዐለይሂ ወሰለም ኣንስቶምን ምስኦም ዘለዉ ሰባትን ኣኪቦም ክሳብ ስሑር ዝኸውን ይሰግዱ ነይሮም። ዑመርን ሑዘይፋን ረዲየላሁ ዐንሁማ ኣብ መበል 27 መዓልቲ ምዃና ኣይጠራጠሩን እዮም ነይሮም። ኣቢ ቢን ከዓብ ረዲየላሁ ዐንሁ ኣብ 27 ከም ዝኾነት ይምሕል ነይሩ። ኣብ መወዳእታ ረመዳን 10 መዓልትታት ኩሉ ኣስላማይ ክጽዕር ኣለዎ። ኣብ መበል 27 ብርቱዕ ቃልስን ጻዕርን የድልየካ። ኣብ ዝሓለፉ ኣዋርሕ ለይትታት ተቕሲር ዝገበረ፣ እዚ ዝተባረኸ ለይቲ ንዝሓለፈካ ዕድላት ዘስተኻኽል እዩ። በቲ ሰፊሕ ራሕመቱ ካብ 1000 ኣዋርሕ ትበልጽ ዝኾነት ለይቲ ኣላህ ይወፍቐና። ኣላህ ስብሓን ወተዓላ ከምዚ ይብል፣ بسم الله الرحمن الرحيم. إنا أنزلناه في ليلة القدر. وما أدراك ما ليلة القدر. ليلة القدر خير من 1000 شهر. تنزل الملائكة والروح فيها بإذن ربهم من كل أمر. سلام هي حتى مطلع الفجر. ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ መሓመድ ዓብደላ፣ ከምታ ናይ ቅድሚ መሰጋገሪ ዘቕረብናዮ ሕቶ እንታይ እያ ነይራ? ብሕማም ክፀውም ዘይክእል እንታይ ክገብር ኣለዎ እዩ ዝብል። ጠብዓን እዚ ሕቶ እዚ ተደጋጋሚ ሕቶ እዩ። ግን ደሓን ድሸግር ኣይኮነን፣ መልሲ ምሃብ ድሕር ኣይንብል ኢና እንሻ ኣላህ። ሕማም ክልተ ዓይነት እዩ። እወ። ኣሎ፣ ሕማም ደይሓዊ ሕማም ኣሎ። እወ። ኣሎ ድማ ሕማም ዝሓዊ። ዝሓዊ እንተኾይኑ እዚ ሽግር የብልናን። ኣፍጢሩ ኣብ ረመዳን፣ እወ። ብድሕሪ ረመዳን ድማኒ ምስ ሓወየ ጥዕንኡ ምስ ረኸበ እተን ደፍጠረን ይጾመን ማለት እዩ። እወ። فمن كان منكم مريضا أو على سفر فعدة من أيام أخر. ኣሎ ሕማም ደይሓዊ ኣሎ። እወ። እዚ ኻላስ ኢሎሞ እቶም ሓካይም ኢሎሞ ንዘለኣለም እዚ ሕማምካ ምሳኻ እዩ። እወ። ወዳሕራይ ተጠንቀቕ፣ ተጠንቀቕ፣ እንድሕር ጼምካ፣ ያኒ ሕማቕ ሳዕቤን ከምጻልካ ኢሎሞ። እወ። ሕጂ እዚ ሰብ እዚ ኻላስ ሽጉር ሰብ እዩ። እወ። ረብል ዓለሚን ኣፍቂዱሉ እኑ ናይተን መዓልትታት ደፍጥረን፣ እወ። ከፋራ የውፅእ። እወ። ከምኡ ጌርካ ይውዳእ ማለት እዩ እዚ። ሳልሳይ ዓይነት ክዝክረልካ እየ። እወ። ናይ ሓንጎል ዝተኣሳሰረ እዩ። እወ። ኣለዉ ሰባት ሓንጎሎም ዘበለ። እወ። ያኒ ኻላስ ተበላሽዩ ማለት እዩ። እወ። ዓቕሊ ኣታዊ ወፃኢ ኸውን፣ ምርሳዕ፣ ሓለት الخرف እንታይ ይገብር ኣይፈልጥን። خلاص هو خلاص እቲ ዓቕሊ ስኒ ተመዛቢሉ። ሕጂ ሰብ እዚ ዳኢመን እቲ መሰረት ናይ እዚ ዒባዳታት እዚ ዓቕሊ እዩ። ዓቕሊ እንድሕር ዘየለ ኮይኑ እዚ ሰብ እዚ ሙከለፍ ኣይኮነን። ተረዲእካ ኣሎ? ዓቕሊ ኻላስ ቅድሚ ሕጂ ነይርዎ፣ ይሰግድ ይፀውም የብል ነይሩ። ግን ኣብዚ ግዜ እዚ ኻላስ እቲ ዓቕሊ ተመዛቢሉ፣ ረብል ዓለሚን ድማ ወላ ሓንቲ የብልካ። ላ ኢጥዓም ኣየድልዮ ወላ ቀዳእ ኣየድልዮን እዩ። እዚ ብጠቕላላ ሙከለፍ እንታይ ማለት እዩ። ወላ ኣብዞም ዓበይቲ እውን ኣሎ። ኣሪጉ ሰብ፣ ኣሪጉ ዓብዩ፣ ሓንቲ ሓንጎሉ ከምኡ ኮይኑ። እወ፣ እርጋን ክልተ ዓይነት እዩ። እርጋን ምስ ሓንጎልካ፣ እርጋን ሓንጎልካ ከይዱ። ሓንጎል ተኸይዱ ወላ ሓንቲ ኣይግባኣካን እዩ። ሓንጎል ኣሎ፣ ጥዕና ኣሎ፣ ጼምካ ረቢ ባርከልካ። ሓንጎል ኣሎ፣ ግን ክትፀውም ኣይትኽእልን ኢኻ። እርጋን ናይ ዕብየት ናይ ሕማም ኣይተኸኣለካን። ናይ ኩሉ መዓልቲ ኢጥዓም ትገብር ማለት እዩ። ዝሓለፈ ግዜ እውን ሓንቲ ነይራ ኣብዚ ሕቶ ምስኣ መዛ ናይ ኢጥዓም፣ ሓደ እንታይ ይብል፣ ኢጥዓም ክገብር ከለኹ ከመይ ክገብር ኣለኒ? መዓልታዊ ኣብ ናይ ሒድ እዩ ነይሩ፣ ሸውዓተ መዓልቲ ኣለኒ ዘይጾምክዎ ኢላ ሓንቲ። ወይ መዓልታዊ ሕጂ ወይ፣ እተን ሸውዓተ መዓልቲ ብሓንሳብ ዶ ምግቢ ከብልዐን ድሓር ሓደ ላ፣ ናይ ሓይድ እንታይ ኣትይዎ? ናይ ሓይድ ኣብኡ ዝኣቱ ኣይኮነን። ኣብ ናይ ሓይድ ሓንቲ ምጻም ጥራሕ እዩ። ንዑ ዘርኢ ኣይኮነን። ቃዳ፣ ላ፣ ኣብ ናይ ቃዳ ነይራ። ዓመት ነይርዋ ዘይጸመቶ፣ ቅድሚ ዓመት ኣይጸመትን ሸውዓተ መዓልቲ። ሕጂ ክትጸሞ ደልያ ማለት እዩ። ሕጂ ድሕሪ ረመዳን። ሕጂ ከመይ ገይረ ክጸሞ? ሸውዓተ መዓልቲ፣ ሓንቲ መዓልቲ፣ ሓንቲ መዓልቲ እንዳጾምኩ ስንዶ፣ እተን ጾም ከምኡ ገይረ ክጾመን እየ። ግን እቲ ምግቢ ብሓንሳብ ተብላዕኩ ኸ እያ ትብል ዘላ። ወላስ ናይቲ ኣብታ ጾምኳ ዝደንጎየቶ መዓልቲ ድዩ? ናይ ዝደንጎየቶ። ናይ ደንጎየቶ ብደይ ሸግር። መዓልቲ መዓልቲ ክትገብሮ ትኽእል ኢኻ። ብሓደ ግዜ ድማ ትብሎ ትኽእል። ብሓደ ኣብሊዓ፣ ግን እቲ ክትጾም ከላ መዓልቲ መዓልቲ እተን ሸውዓተ ደሓን፣ ደሸግር ኣይኮነን። ከምኡ ትብል ነይራ። ምስዚኣ ደሸግር ኣይኮነን። እዋ። ምናልባት ገሊኦም ሕቶ ዘለዎም እንድሕር ኣለኹም ኣብዚ ጸሓፍዎ ሕቶኹም፣ ኣብ ኔት ይሓቱ ኣለዉ። ሕቶ ኣለና ስለ ዝብሉ። ግን ጸሓፍዎ ወይ ድማ ኣብ ናይ ዋትስኣፕ ብድምፂ ሪኮርድ ጌርኩም ክሰድዎ ትኽእሉ ኢኹም። መርሓባ። ከምኡ ኣብዚ ሓደ እንታይ ይብል ኣሎ? ሰብኣይ ናይ ሰበይቱ ገንዘብ ብዘይድሌታ ክወስድ ይኽእል ዶ? እንታይ ኣሎ ምስለካ? ሰብኣይ ንሰበይቱ ክምርዓዋ ከሎ ከምዚ ዝመለኻ ኮይኑ እዩ ዝስምዖ ገሊኦም። ሕጂ እንታይ እዩ ዝብለ? እሳን እቲ ንብረት ናታን ገንዘባን ኩሉ ምልከይ እያ። ከምኡ ኢልካ ዘረባ የለን። እሳ ናፃ እያ። ሰበይቲ ከዓ፣ ሓቂ መሰል ኣለዋ። እስኻ ድማ መሰል ኣለካ። እዚ ገንዘብ እዚ ናታ ካብ ኮነ ብደይ ሓቂ ወይ ብደይ ፍቶታ ብጭርሽ ክትቀርቦ ይትኽእልን ኢኻ። ሊኣኑ እዚ ንብረታ እዩ። ልክዕ ከምቲ ናይ ካልእ ሰብ ከይድካ ብሓይሊ ትወስዶ፣ ልክዕ ከምኡ ኮይኑ ኣሎ ማለት እዩ። ስለዚ ገንዘባ እንድሕር ፈትያ እንድሕር ክትበካ ኮይና፣ መርሓባ። ተደይ ኮነ ሓራም ትበልዕ ኣለኻ ማለት እዩ። ስለዚ ሰይድና መሓመድ ዓለይሂ ሰላም እንታይ ኢሎምና? لا يحل مال امرئ مسلم إلا بطيب نفس منه። ያኒ ደስ እንዳበሎ፣ እዋ። ፈትዩ ባዕሉ ክበካ ከሎ፣ ወኢላ ኣይትወስዶን ኢኻ። ገሊኡ ከማን ርኢኻ፣ ገለ ዘረባ ዶን ገሊኦም ተስምዖም ዶኒ ተሰኪፎም እንካበል ይብሉኻ። እዚ ከማን እንታይ ይብልካ? ما أخذ بسيف الحياء فهو حرام ይብለካ። ሊኣኑ ኣሰኪፍካዮ ስለ ዝኾንካ እምበር ኣይምሃበካ ነይሩ። ከም ዝተፈራሕካዮ ዓይነት ማለት። ምሽ ፈርህ፣ ላ፣ ስክፋት። ናይ ምፍርራህ ድማ ካልእ እዩ። ካልእ ኣሎ ማለት እዩ። ናይ ምፍርራህ ካልእ እዩ። ላ፣ ተሰኪፈ ከምዚ እናበለ መስኒ ከም ነይረ። ሊኣኑ እቲ ዘረባ ትዛረብ ዘለኻ ደሰክፍ ዘረባ እዩ። ስለዚ ከምኡ ኢልካ ኣይትዛረብ፣ ምእንቲ ንሰብ ካይስከፍ። ወይ፣ ብጋህዲ ፈትዩ ክበካ ኣለዎ፣ ወይ ድማ ከምኡ ጌርካ ኣይተብሎ፣ ኣይትጻብበሉ። ስለዚ ኣሰኪፍካ ይኹንካ እምበር ብዘይ ድሌቱ እዩ ዝህብ ዘሎ። እወ። وهكذا يعني። ስለዚ ነዞም ገንዘብ ከምኡ ዝወስዱ እወ፣ ድኾነ ወዲ ተባዕታይ ገንዘብ ናይ ሰበይቱ ካይወስድ ሓራም እዩ። ኢላ ፈትየ ኣለኹ፣ ንዓኻ ተደይ ኮይኑ መን ክኸውን ኢላ ተሂባካ፣ እዚ ናትካ ጉዳይ እዩ። ኣብዚ እውን ርኢኻ ኣለኻ፣ ጓል ኣንስተይቲ እወ ንሰብኣያ ክትሕግዝ፣ ንሰብኣያ ክትህብ ጽቡቕ እዩ። ምትሕግጋዝ ኣብ መንጎኦም ክርከብ ብጣዕሚ ጽቡቕ እዩ። ላኪን እንታይ ኣሎ ሽግር ምስለካ? ምሽ ሕጂ ጓል ኣንስተይቲ ከምኡ ጌራ ትህበካ? ድሕሪ ክንደይ ገለ ነገር ኣብ መንጎ ሰብኣይን ሰበይቲ ተረኺቡ፣ ይዝከረካ እንዶ እቲ ገንዘበይ ከምዚ ኢለ ክህበካ ከለኹ ክትብለካ ከላ፣ ክትዝክረካ ከላ፣ ክትመረካ እያ ሽዓ። ስለዚ ገሊኦም እንታይ ይብሉኻ? ድሓሸ ኣይትውሰድ። ተወሲድካ ድማኒ እቲ ጉዳይካ ኣመላሊእካ ድሕሪ ክንደይ ግንማ ምለሰላ። ግን እንታይ ይብሉካ? ዋእ ሰበይተይ እንድያ፣ ሓላለይ እንድያ። ጽቡቕ፣ ወላ ሓንቲ ሓራም ኣይኮነን። ግን ኣነ ማለት ሲ ከምዚታት ከይርከብ፣ ሊኣኑ ሓንሳ ሓንሳ ከምዚ ክርከብ ከሎ ነቲ ሓዳር ፋሕ ብትን እዩ ዘእትወሉ። እስኺ ንዓይ ከምዚ ክትብሊ ኢሉ ሓሪቑ ሩበማ ይወቕዓ፣ ሩበማ ሕማቕ ፀርፊ ፀርፋ፣ ሩበማ ይፈትሓ። ይፈትሓ። ስለዚ ኣብዚ ከይባፃፃሕ ምእንታን ያኒ ሰብኣይ ጥንቁቕ ክኸውን ኣለዎ። ያኒ ጓል ኣንስተይቲ እቲ ዝበዝሕ ብዓቕላ ኣይኮነትን ትሓስብ፣ ብስምዒታ ትሓስብ። ፈትያ እዋ ከምዚ እንዲኻ ኢላ ተሓጒሳ ስለ ዘላ ኩሉ ትገብረልካ። ክትሓርቕ ከላ ኸ ፋሕ ብትን። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ሽሙ ምስ በሉና፣ እኒ ረኣይቱኩነ ኣክተረ ኣህሊ ናር ምስ በለን፣ ንምንታይ እዩ ምስ በለቶ? ሊኣነኩነ ተክፉርነ ልዓሺር ኢልወን። ከይፈ ኩፍራን ልዓሺር እንታይ ማለት እዩ? ትሕሲኑ ኢላ ኢሕዳሁነ ዳህረ ኩላ። ዕድሜኻ ኩሉ 25 ዓመት ጽቡቕ ትገብረላ። ሓንቲ መዓልቲ ገለ ስሒትካ ገለ ተጋጊኻ ዕምረይ ኸይር ርእየልካ ኣይፈልጥን እየ ትብለካ። ስብሓንላህ። ሕጂ ኣብዚ ድማኒ ፊ ዮም ሚነል ኣያም ናይ ማኪና ሳጋ ሂባካ ገዚእካ፣ ሓድሽ ሞባይል ኣምፂሃልካ፣ እንታይ ዶ ገይራሃልካ፣ እንታይ ዶ ገይራሃልካ። ሓንቲ መዓልቲ ንሕር ገለ ኣቢልካ ተጋጊኻ፣ እዚ ኩሉ እዚ ጌርካ ኣቢልካ ኣለኻ፣ ኣነ እኮ እየ ሂበካ ክትብለካ ከላ ጽቡቕ ዝስምዓካ? ኣይስምዓካን። ኣያ። ስለዚ ኣብዚ ሽወያ ጥንቃቐ ክህልዋ ኣለዎ። እወ ሰበይቲ እውን ዓቕሊ ክትገብር ኣለዋ ኣብዚ ከምዚ። ከምኡታት ክርከብ ከሎስ ንሰብኣያስ ከምኡ ኢላ ክተብሎ የብላን። ስለዚ እዞም ብዘይ ግቡእ ዝወሰዱ ካብኡ ዝገደደ ድማኒ ብዘይ ግቡእ ዝወስዱ ብሓራም ማይ ክመልስዎ ኣለዎም። ክመልሶ ኣሎ። ኣኪድ። ሊኣኑ ገሊኡ ሰብ ድማ እንታይ ይመስለካ? ንሰበይቱ እንታይ ይብላ? ወርቂ ሃብኒ መክሸጦ፣ ገለ ከም ዝተፀጊመ ኣለኹ፣ ዳሕራይ ክትከኣልኪ እየ ይብላ። ሻው ኻላስ ረስዕ። ኣታ በጃኻ ኣባ ትብሎ፣ ኣታ በጃኻ ትብሎ። ገንዘብ እናረኸበ ከሎ ደሓን፣ ደሓን፣ ደሓን እንዳበለ ብኣገሩ ውሕጥ የብላ። ላ፣ ክመልሰን ኣለዎ። ክመልሰን ኣለዎ። ልክዕ ከም ልቓሕ ዓይነት እዩ። እወ፣ ልቓሕ እዩ፣ ኻላስ። እዚ ልቓሕ እዩ። ስብሓንላህ። ሓደ ሓውና እንታይ ይብል ኣሎ? ናይ ኣዴታት ዘለዋ ሓራስን ክጾማ ይኽእላ ዶ? ናይ ኣዴታት ዘለዋን እዚ ጠብዓን እዚ ሓራስን እዚ መሊስና ኢና ዘረባ ድየድልየ እዩ። እዚ ጠብዓን ኣይትጸውምን እያ። ጥፍጣፍ ምውሓጥ ኣብ ወላ ሓንቲ ስያም የብሉን። ቀደም ብንኣሽቱና ከለና ከምዚ እንታይ ሽሙ? እዚ ታኒካ፣ ዑልባ። ኣምፂና ሓመድ መሊእና ጥቓና ኣብ ቁርኣን ከለና ዝከረኒ ንእሽቶ ከለና ጥቓ ነገር ዓኽ፣ ቱ፣ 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 ጡፍ ክትብል ጡፍ ክትብል ትውዕል። ወላ ሓንቲ የብሉን። ወላ ሓንቲ የብሉን። እንታይ እቲ ጸገም፣ ዓኽ ከምኡ ብሉ፣ እንታይ ከምኡ እዩ? ብሉ። እዚ እንድሕር ውዒጥካ ስኒ ኣፍጢርካ ኢኻ ብሉኻ። ወላ ኣይፍጥርን። እቲ ዝተኸልከለ እንታይ እዩ ማለት እዩ? ሕጂ ዓኽታ ኣሎ። ወላ ዓኽታ ከማን። ወላ ዓኽታ። ዓኽታ ንጥዕናኻ ዳልካ ትከላኸል እምበረይ፣ ከም ናይቲ ነቲ ጾምካ ክሃስዮ ድዩ? ኣይሃስዮን እዩ። ወላ ሓንቲ የብሉን። ከምዚ ነዝላ ናይ ንፋጥ ገለመታት ኣሎ። ሕጂ ብውሽጢ ስሕብ ተብሎ። እዚታት ምስኡ እወ፣ ናይ ይተኣሳሰር። ውሽጢ፣ ናይ ውሽጢ ናትካ እንድዩ፣ ዘሸግር ኣይኮነን። ንኣብነት ኣውታት ስኒ፣ ድሕሪ ሕጂስ ከምኡ ኢልና ክንዛረብ እውን ኣየድልይን እዩ። እወ፣ ምእንታን ዓርዮም ክብሉ። ያ። ኣይ፣ ወላ ሓንቲ። ጸገም የብሉን። ኣብ ጾም ሃሩር ኮይኑካ ክትሕጸብ ተሓጸብ። ትኽእል። ተሓጸብ። ወላ ሓምብስ ከማን። ጸገም የብሉን። ወላ ሓንቲ ሽግር የለን። ጥራሕ ንውሽጢ ክኣቱ የብሉን እቲ እወ፣ ክትሰትዮ የብልካን። ክትሰትዮ የብልካን። እቲ ቆርበትካ ዳ ይድሓን። ሊኣኑ ኣብ ግዜ ሰሓባ እውን ገሊኦም መረ ማይ ታሽሙ ዋዒ ክብርትዕ ከሎ ማይ ዝሑል ገይሮም ሕጸቡ ነይሮም። እንታይ ዳ ክገብሩ? ኣይ፣ ወላ ሓንቲ። ጸገም የብሉን። ኣብ ርእሲኡ ኸ ገለ መወፅ እውን ኣሎ፣ ሓደ ሓደ መወፅ እውን ወላ ሓንቲ ጸገም የብሉን። የብሉን። ገሊኦም እንታይ እዮም ዝብሉኻ ምስለካ? ካብ ድሕሪ ዓስሪ ስኒ መወፅ ክትመወፅ የብልካን። መን ከምኡ ኢልካ? ላ ድሕሪ ዓስሪ ዋላ ድሕሪ መቕሪብ ኩሉ ሓደ እዩ፣ ወላ ሓንቲ የብሉን። ወላ ሓንቲ የብሉን። ጸገም የብሉን። መወፅ ወላ ሓንቲ። ሱነት ነቢ ዓለይሂ ሰላቱ ወሰላም። ኣብቲ መወፅ ዘሎ ወላ ሓንቲ የብሉን። ጨውነትን ገለን ወላ ሓንቲ ጸገም የብሉን። የብሉን። ደይናይ ጥፍጣፍካ እዩ ወላ ሓንቲ። እዋ። ናይቲ መውፅ ተረዲእካ ኣለኹ። ናቱ ኣሎ እሞ ተረዲእካ ቀዳማይ ኣለኹ። ሓደ ከምኡ ኢልኒ ኣሎ። ወላ ሓንቲ የብሉን። ጸገም የለን። ዝሞተ ካብቲ፣ ዝሞተ ካብቲ፣ እዋ፣ ዝሞተ ስኒ ካብቲ ንቆርኦ ቁርኣን ነኽትሞ ይበጽሖ ዶ? እዚ እንታይ ምስለካ? በጀካ ዱዓ ካልእ ይበጽሕ ድዩ ንሙት ዝብል መስኣላ ኣሎ። ነዊሕ ዘረባ እዩ። ኣብኡታት ሕጂ ንሕር ኣቲና ኣይንውድእን ኢና። ላኪን ብሓጺሩ ኣለዉ ገሊኦም ዑለማ ቁርኣን ቀሪእካ ንሙት ኢልካ ኢህዳእ ትቦ፣ ኣህደይና ሎም ተዋብ ቁርኣን ትብሎ፣ እዚ ተቐባልነት የብሉን። ገሊኦም መላእ ጣለማ ገለ ነገር ጥቕሚ ንምውት ከተብፅሓሉ ክኢልካ በዚ ጉዳይ እዚ፣ ብካልእ ጉዳይ እውን ከተብፅሓሉ ትኽእል ኢኻ። ሕጂ ስሕሕብ ኣሎ። ላኪን እንታይ ንብል ምስለካ? ካብዚ ዝበለፀ ኩሉ እዚ ዱዓ። ቀሊል። እንታይ ከ ርጉፅ። ጠርጠራ ዘይብሉ ትኽ ኢሉ ዝበፅሕ። ሰደቃ እውን። ሰደቃ፣ ዱዓ። ሪኢኻ ኣለካ ሰደቃ፣ ኣለካ ዱዓ፣ ኣለካ ዑምራ፣ ኣለካ ሓጅ፣ ኣለካ ሰዋብ القرآن። እዚ ኩሉ ኣብ መሳኢል፣ ኣብቲ ኣሽሙ እዩ ዘሎ፣ ኣብ ዘረባ እዩ ዘሎ። እታ ዱዓ ርግፀኛ እያ። ዋላ ሓንቲ ችግር የብላን። ግን ሓደ መፂኡ ኣነ ዑለማእ ከምዚ ኢሎም እዮም ቁርኣን ቀሪኤ እህዳእ፣ ንሙታትና፣ ነቦይ ሞይቱ እዩ፣ ነደይ ሞይታ፣ ንኣሕዋተይ፣ ንኣሓተይ፣ ከምኡ ገብር እየ ትልካ፣ ረቢ ቀበለልካ እያ። እስትግፋር። ከም እስትግፋር ዝኣመሰለ። أو تستغفر لهم. اللهم اغفر له. ደይ ዱዓ እዩ። في النهاية መጨረሽታ ዱዓ እዩ። ንኣብነት 100 ግዜ፣ 1000 ግዜ እስትግፋር ገብር እሞ። እንታይ ምስለካ፣ እዚ ከነጋፍሕ ኢና። ከነጋፍሕ ኢና። ስለዚ እቶም العلماء الربانيين እንታይ እዮም ዝብሉኻ? ካብ ዱዓ ኣይትሕለፍ። ኣብ ዱዓ ጥራሕ ብል። ላ ዑምራ ኸድካ ምግባር ኣድልየካ፣ ወላ ቁርኣን ሙሉእ መዓልቲ ክትቀርእ ኣድልየካ፣ ኣብ ዝኾነ ግዜ። اللهم اغفر لوالدي، ኩሉ ግዜ ዘክሮም ብዱዓ። والدتي. ኣብ ዝኾነ ግዜ ዱዓ ግበረሎም። ከምኡታት ጌርካ ሓይሽ። እቶም ተግበሩ ድማ نسأل الله أن لا يحرمهم الأجر. إن شاء الله. ሓንቲ ሓፍትና እንታይ ትብል ኣላ? ሪታ፣ ሰላት፣ ንስራሕ ክትኣቱ ወይ ድሩስ እንተኾንካ እሞ ክትድንጉ ትኽእል ዶ? ኣብ ሰላት ሲ ንድሩስ ወይ ከዓ፣ ገለ ነገር ጉዳይ ኣለካ ስኒ ክትድንጉ ትኽእል ዶ? ዋላ ኣይተረዳእንን። ሰላት ንስራሕ ክትኣቱ ወይ ድሩስ እንተለካ እሞ ክትድንጉ ትኽእል ዶ? ኣብ ሰላት ግዜ ማለት እዩ። ሰላት ሲ ደንጊኻ ክትሰግዳ ትኽእል ዶ? ስራሕ ስለ ዘለካ ወይ ድማ፣ ድሩስ ኣለካ። ሕጂ ተደንጉያ እታ ሰላት ማለት እዩ። ድሩስካ ጌርካ ወይ ስራሕካ ሰሪሕካ ተደንጉያ እታ ሰላት። رب العالمين سبحانه وتعالى ቁርኣን እንታይ ይብለና? إن الصلاة كانت على المؤمنين كتابا موقوتا. ያኒ ግዜ ተወሰነ ኣለዋ ሰላት። ብዝከኣለና እዚ ግዜ እዚ ክነኽብሮ ኣለና። ብዝከኣለና። ዋላ ኣብቲ ስራሕካ ከማን ነቶም ስራሕካ ፍቓድ ወሲድካ 10 ደቂቃ እታ ሰላት ካብ ኣይትውስኽን እያ። ሪኢኻ ኣለኻ? ከምኡ ጌርካ ስን ክትጥንቀቕ ኣለካ። ገሊኦም ሰብ፣ "ስራሕ እንዲ ለለኒ።" ጠይብ፣ ነቶም ስራሕካ ክትዛረቦም ትኽእል ኢኻ። ንምንታይ ከምኡ ትገብር ኣለኻ? ሕጂ እዚታት ስኒ ጥንቃቐ ክህልዋ ኣለዎ። ኣብ መጨረሽታ፣ ላ፣ ወላሂ ኣይተኸኣለን። ብኩሉ ፈቲና ምዃን ኣቢልና። ሕራይ ደሓን። ዙህርን ዓስርን ብሓንሳእ ክንሰግደን ንኽእል ኢና። ድሕር ኣጸጊምና፣ መቕሪብን ኣልዕሻን ድማ ብሓንሳእ ክንሰግደን ንኽእል ኢና። እንድሕር ተጸጊምና። ሪኢኻ ኣለኻ? ስለዚ ከምኡ ተኾይኑ ከምኡ ጌርካ ክትስገድ ይኽእል። ላኪን الأصل እኖ ኣይተብልን ኢኻ። ሰላትካ ኣብታ ግዜ ኢኻ ትሰግዳ። ክትጥንቀቕ ኣለካ ማለት እዩ። ማለተይ ሲ ብሸለልትነት ጌርና ይንረኣይ። ሕጂ ኣብ ኦሮባ ሓደ ግዜ ናብኡ ከይደ ከለኹ እንታይ ኢሎምኒ? ኢሎምኒ፣ "ወላሂ ጸገም ናይ ሰላት ጅምዓ ኣለና። ሕጂ ጅምዓት ከድካ ሰጊድካ ክትመጽእ ስኒ ኣይፍቅዱልካን እዮም።" ሕጂ ሓደ ኢሉኒ፣ "ማዕለሽ ኣይተሓዘለይ" ኢሉኒ ሸኽ መሓመድ። ኣብቲ ስራሕካ ክትኣቱ ከለኻ ውዕል ምስኣቶም ተጌርካ ውዕል የኽብሩ እዮም። ሕጂ ንስኻ እንታይ ኢኻ ትብሎም? ኣብ ጅምዓት መዓልቲ ካብ ሰዓት ክንድዚኣ እስካብ ሰዓት ክንድዚኣ ሰላት ጅምዓ ስለ ዘለኒ እቲ ብሬክ ናተይ እውን ኣብኣ ግበሩለይ ደሓን። ከይደ ኣነ ሰጊደ ክመጽእ እየ። ኸላስ። ኣለዎ፣ ኣነ ሕጂ ዝዛረቡ ሰብ ካብ ብሬክ ወፂና ኣላ፣ በስ ክሰጊድና ክንመጽእ ኢና ይብሉኻ። እንታይ ኮይኑ እዚ? እዚ ሓለዋ ስለ ዘለ እዩ። ኣማ እንድሕር ደይጥንቀቕ ኮይኑ፣ እንድሕር ደይሕልዎ ኮይኑ እቲ ተኣሽሙ፣ እወ፣ ኣብ የሙና እንድዮም። ምንታ ክንገብር? ክንድንጉ ዶ? እብለካ፣ ላ። ክትድንጉ ኣይግባእካን እዩ፣ ኢላ ተሸጊርካ። ሽግርካ ክንከሎ ደሓን። ትጀምዖ ማለት እዩ፣ ጀምዕ ትገብር። እወ፣ ጀምዕ። ንምንታይ ድዩ ጀምዕ ተገይሩ ዘሎ? እዚ ከምዚ ኣመሰለ እንድዩ። ሓደ እንታይ ይብል ኣሎ? ሓደ ሰብ፣ ካልኦት ደቁ እንከለዉ ኩሉ ሃብቱ ወይ ፍርቁ ንሓደ ወዱ ጥራይ ክጽሕፈሉ ክህቦ ይኽእል ዶ? لا يجوز. ما يجوز، حرام. ንሱ ምስ ሞተ ስኒ እቲ ንብረት ብምሉኡ ኣብቲ ናይ ሕጊ ናይ ኣላህ ሸሪዓ ብኡ መሰረት ክኸይድ ዘሎ። طبعا. ወላ እሱ ሕጂ ዘእትዎ ነገር የለን። ኣብ ሩሻ የእትዎ? خلاص. እዚ፣ ከም ተኣሽሙ ብሸርዓዊ፣ ተኣሽሙ፣ ያኒ፣ ሕጊ ናይ ሚራስ ሕጊ፣ እወ። ከምኡ ናይ ውርሻ ሕጊ። ከብል ኣሎ። ክምቀል ኣሎ። ግን ኣቐዲሙ ምናልባት ከም ሃድያ ነቲ ብዙሕ ክህቦ ክእል፣ ነቲ ክህቦ ክእል፣ ደቅኻ ንሓደ እንተሂብካዮ ነቶም ካልኦት ክትቦም ኣለካ። እዎ፣ ከተመዓራርዮም ሃድያ ኣለካ። እዎ። ኢኻ ከም ሃድያ ነዚ ሂበዮ፣ እቶም ካልኦት ክቦም። ኢላ፣ እዎ። እዚ ንምንታይ ሃድያ ዝህቦ ዘለኹ? ኣብ ገለ ስለ ዝነፍዐ፣ እዎ። ስለ ዝበለጸ ሂቦ እዎ። ኣለኹ። እዎ። ላኪን መጽየ ሃድያ ከብደልየ። ነዚ ወደይ እዚ ማሻ ኣላህ ፈትዎ ስለ ዝኾንኩ ሃድያ ይበ-፣ ላ፣ ማ የጁዝ፣ ሓራም። እዎ። ሓዲስ ኑዕማን ብኑ በሺር፣ እዎ። መጽኡ፣ ያ ረሱላላህ፣ ንወደይ ከምዚ ኢለ ሓደ ሂበ። እዎ። ኩሉ ወለዲከ ኣዕጠይትሆም ኢልዎ። ኩሉ ወለዲከ ነሓልትሆም፣ ያኒ ሂብካዮም? እዎ። ላ ኢልዎ። እዎ። ኢልዎ፣ እዚ ካልእ ኣመስክረሉ፣ ኣነ ከምዚ ኣመሰለ ጉዳይ ኣይምስክርን እየ ኢሎም ሰይድና መሓመድ ዓለይሂ ሰላቱ ሰለላሁ ዐለይሂ ወሰለም። ወይ ንኩሎም ሃቦም፣ እዎ። ወይ ንኩሎም ከልክሎም። ኢላ እዚ ናይ ጉዳይ ናይ ትምህርቲ ገለ ኣድልይዎ እዎ። ክትህቦ ተኾንካ፣ እዚኣ ድማ ናይ ጉዳይ ናይ ደቂ ኣንስትዮ ገለ ኣድልይዋ ክትህባ ተኾንካ፣ እዎ። እዚ ሽግር የለን። ላኪን ዕሙመን ከይድካ ንድሕር ክትህብ ክትኮንካ፣ እዎ። ንኩሉ ክትህቦ ኣለካ። እዎ። ሕጂ መን ኣፍቂድልካ ነዚ ወድኻ እዚ ማሻ ኣላህ እንታይ ዝመሰል ሃብቲ ክትህቦ፣ እዎ። ነቶም ካልኦት ክትክልክሎ? እዎ። ደቅኻ ውላድካ ዶ ኣይኮኑን? ስለዚ ኣሕሰን ሸይ እንታይ ክትገብር ኣለካ? ወይ ንኩሎም ብሓንሳእ ሃቦም፣ እዎ። መቐሎም ተኣሽሙ፣ ወይ ድማ ናይ ሸሪዓ ሕጊ ብድሕሪ ሞትካ እሱ እዩ ዝፈርድ ማለት እዩ። ይመቐሎም ማለት እዩ። ኣየ። ምናልባት ኣብ ደቅኻ ከከም ዕምሮም ወይ ከከም ዕድሚኦም ክትቦም ትኽእል ዶ? ማለት ሲ ሃቦም ክንበሃል ከለና ሕጂ ክትቦም ከለኻ፣ ኣመዓራሪኻ ሃቦም ዝብል ሰብ ክሓስብ ስለ ዝኽእል፣ ጠብዓን። ንኣብነት ወዲ 18 ኣሎ፣ ሓደ ከዓ ወዲ 2 ዓመት እዚ ኣሎ። ማዕለሽ፣ እዋ። ማዕለሽ። ምእንታን ግልፂ ክኾነሎም። እሕትያጃት ብእሕትያጃት ኣይኮነን። ንሕና እዋ። ሃድያ ኢና ንብል ኣለና። እዋ። ሕጂ ሃድያ ኣነ ነዚ ወደይ 1000 ሌራ ክህቦ ደልየ ኣለኹ። ነቲ እውን ክህቦ ኣለኒ፣ ነቲ እውን ክህቦ ኣለኒ፣ ነቲ እውን ክህቦ ልክዕ ኣለኒ። ከምኡ ወላ ክትህቦ ንእሽተይ ኣለካ? ይኹን። እዋ። እወ። ኣረ። ላኪን ናይ እሕትያጅ ናይ ዓቢ ማኪና ኣድልይዎ። እዋ። እዚ ንእሽተይ ማኪና ኣድልዮን እዩ። እዋ። ሙምኪን ብሽክለታ ኣድልዮ ይኸውን። እዋ። ሪኢኻ ኣለኻ? እዋ። ነዚ ብሽክለታ ኣምፅኣሉ፣ ነዚ ማኪና ኣምፅኣሉ። እዋ። ምስ ዓበየ እውን ማኪና ናቱ ክህልዎ እዩ ማለት እዩ። እዋ። ተረዲእካ ኣሎ? እዋ። ኣብ ናይ እሕትያጃት ካልእ እዩ። ኣብ ናይ ሃድያ። ሃድያ ዓማ፣ ሕጂ እዋ። ናይ ዒድ ንበሎ፣ ናይ ሃድያ ናይ ግደፎ። ዒድ። ናይ ዒድ። እዋ። ናይ ዒድ ሕጂ እዋ። ደሓን እዚኣ እውን ሽወያ ክንብለላ ንኽእል ኢና። እዋ። ግን ሙምኪን ከምዚ ክትብሎ ዝጸናሕካ፣ እቲ ዓቢ፣ እቲ እሕትያጃት ናቱ ብዙሕ ስለ ዝኾነ ዝያዳ እዋ። ገንዘብ ክትህቦ እዋ። ሙምኪን ይምሺ ልሓል። እዋ። ላኪን ኣልኣስል እዋ። ንኹሉ ኢኻ ትህቦ። ክትህቦም ግን ኣለካ። እዋ። ክትፈሊ የብልካን ማለት ነቲ ሓደ ላላ እዋ፣ እዩ። ክትፈላሊ የብልካን። እዋ። ናይ ዝፈላሊ ሰብ ነዚ ከምዚ ረሱል ሰለላሁ ዐለይሂ ወሰለም እንታይ ይብሉ? ከምዚ ኢሉ ዝፈላሊ ማለት እዩ። ያኒ እንታይ እዩ እቲ ዑቕባ ናቱ ወይ ከዓ? ወእንታይ ዝብለካ ኣለኹ፣ ኣኑዕማን እብኑ በሺር እዋ። ከምኡ ኢሉ ከመስክሮ ንሰይድና መሓመድ መፅዩ። እዋ፣ ኣይዋ። ያኒ ሰበይቱ ኢላቶ፣ እዚኣ ንሰይድና መሓመድ ካይነገርካዮም፣ እዋ። ከምኣ ከይትገብር ኢላቶ። እዋ። ያ ረሱላላህ፣ ነዚ ፉላን ወደይ ሂበዮ፣ እቶም ካልኦት ደቅኻ ሂብካዮም ዶ ኢልዎ። ኣይሃብኩም። እምበኣረይ ኣብዚ ከምዚ ኣመሰለ፣ ላ ቱሽሂድኒ ዓላ ዙር። እዚ ባጥል እዩ፣ እዚ ኣነ ኣይምስክረልካን እዩ ኢልዎ። እዋ። ካልእ ሰብ ኣመስክር ኣይምስክረልካን እዩ። ሰይድና መሓመድ ከምኡ ክብሉ ከለዉ፣ እዋ። እዚ ዓቢ ጌጋ ማለት እዩ። እዋ። ተረዲእካ ኣሎ? እዋ። ስለዚ ማለት ሲ ድልድል ዘይብልካ ሰብ፣ ዓዳላ ዘይብልካ ሰብ ኮንካ ትቐርብ ኣለኻ ማለት እዩ። ጽባሕ ንግሆ ደቅኻ እዮም ዝኸሱኻ። እዋ። ስለዚ እቲ ዓዳላ ካብ ገዛኻ ክጅምር ኣለዎ። ጠብዓን፣ እዋ። ጠብዓን። ሓደ እንታይ ይብል ኣሎ፣ ኣቦ ወይ ኣደ እንተሞይቶም ኣብ ሰላት ጉድለት እንተይ ነይርዎም ደቆም ክቐዲሎም ይኽእሉ ዶ? የለን፣ ከምኡ ኢልካ የለን። በስ እስትግፋር ትገብረሎም፣ እዋ። ትስደቐሎም። ከምኡ ኢልካ፣ ኣማ ክትሰግደሎም ላ። ስያም ከ? ወይ ሓጅ? ስያም በርዱ ኣሎ፣ ፊ ሓዲስ ዓን ነቢ ዓለይሂ ሰላቱ ወሰላም፣ እኑ ትቐድየሎም ኢኻ። በርዱ ኣብኡታት ብዙሕ ኺላፋት ኣሎ። ላኪን ክጾመሎም ይኽእል እዩ። ይኽእል እዩ። ኣብ ጾም እወ። እወ። ኣብ ሕጂ ሰላት ግን ኣይፍቀድን። ንምሳሌ ሓደ ስያም ወጂብዎ ወርሒ ረመዳን። ወርሒ እወ። ረመዳን ክጸውም ኣይከኣልን። እወ። ሕማም ድሓዊ ሕማም ነይርዎ፣ ክጸውም ኣይከኣልን። ርኢኻ ኣለኻ? እወ። ሕጂ ቅድሚ ኣብ ቃዳ ምብጽሑ እወ። ሞይቱ። ሕጂ ኢልካ ሙምኪን እዞም ስድራ ቤቱ ኩሎም 30 ሰብ እወ። ብሓንሳእ ጸይሞም ክቐድዩሉ ይኽእሉ እዮም ኢልካ። ሓንቲ መዓልቲ? ሓንቲ መዓልቲ። እወ። ሱብሓነላህ። ስለዚ ኣብ ስያም ሙምኪን፣ ኣብ ሰላት ላኪን ላ። ወል ሓጅ? ኣብ ሓጅ ይከኣል? الحج ممكن። እወ። ኣብ ሓጅን ኣብ ስያምን ይከኣል፣ ኣብ ሰላት ግን ኣይከኣልን። ኣብ ሓጅ፣ እወ፣ ኣብ ሓጅ እውን ርኢኻ ኣለኻ፣ እቲ ክእለት ከለዎ ብሸለልትነት ዝሪኦ እወ። ዓቢ መቕጻዕቲ ኣለዎ። ግን ዝኾነ ሰብ ሓጅ ክገብረሉ ይኽእል እዩ ማለት እዩ። እወ። ባረከላሁ ፊክ። ቅድሚ ሰላት ምውዳእይ ዱዓ ክገብር ይኽእል ዶ? ከመይ ማለት እዩ ቅድሚ ሰላት? ሰላት ቅድሚ ምውድኡ ኣብ ሰላት ትሰግድ ኣብ ተሻሁድ? ሰላት ክውድእ ከሎ፣ እዋ፣ ሰላም ዓለይኩም እዋ፣ ቅድሚ ሊኣኑ፣ እንታይ ደሎ ምስለካ? ቅድሚ ምውዳእቱ ኮይኑ፣ ሊኣኑ ኣብዛ ግዜ እዚኣ እዋ። ኣዱዓ ሙስተጃብ። ሪኢኻ ኣለኻ? እዋ። ቅድሚ ሰላም ትምላስካ እዋ። ዱዓ ኣብዚ ብጣዕሚ ተቐባልነት ኣለዎ። ስለዚ ብልዓክስ ሱና ዓን ነቢ ዓለይሂ ሰላቱ ሰለላሁ ዐለይሂ ወሰላም። ወሰለም። ምናልባት እሱ፣ ዝብላ ዘሎ ተኣሽሙ ከይትኸውን እሞ ክንምልሰሉ ከለና፣ ደው ኢሎም ከለኹ ናይ መጨረሻ ከምዚ ናይ ላ። ዊትር ቁኑት ላ፣ ላ። ዝግበር ማለት እዩ። እዎ፣ ኣይከኣልን እዩ። ለም የሪድ። ኣብ ስፈት ሰላ ከምኡ እዎ። ዝብል የለን። እዎ። እቲ ከምኡ ዝግበሮ ፍሉጥ እዩ፣ ኣልዊትር እዩ። ኣልዊትር፣ እዎ። እዎ። ምስኡ ኣቢልዋ ከይከውን። ላ። ሸኽ መሓመድ ዓብደላ ብጣዕሚ ነመስግነካ። ወዲእና? ወዲእና። እታ ግዜ ማሻ ኣላህ። ኣኺላ ማለት እዩ። ባረከላሁ ፊክ። ኢንሻኣላህ ኣልሐምዱሊላህ። ዝመጽእ ዘሎ ሶኒ ኣለና ማለት እዩ። ኩሉ ሕቶታትኩም፣ ብመሺኣቲላህ። እወ፣ ኩሉ ሕቶታትኩም ኢንሻኣላህ ከተቕርቡ፣ ይምለሰልኩም ማለት እዩ ኢንሻኣላህ። ከምኡ እውን ንኣሽቱ ንኣሽቱ መደባት ሒዝና ምስኡ ስለ ዝመጽእ ነቲ ወቕታዊ ዝኾነ ክንገብሮ ዝግባኣና እውን ምኽርታት ኣለና ማለት እዩ። ባረከላሁ ፊኩም። ባረከላሁ ፊኩም። ሸኽ መሓመድ ዓብደላ እንዳመስገና፣ ከምኡ እውን ንኩላትኩም ኣብዚ ትከታተሉ ዘለኹም ነመስግነኩም። ክሳብ ዝመጽእ ዘሎ፣ ሶኒ ንራኸብ። ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላህ።